بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ክቡራት ኣሕዋት ኣሓትን ናይ መጥበኽ ሓባይብና ወይ ድማ ናይ መጥበኽ ሓባይቢ፣ ሑርያ ዓብደላ ትቆጻጸራ ዩቱብ ወይ ድማ ትሰርሓላ ዩቱብ ማለት እያ። ሎማዓንቲ ኣነ ናባኻትኩም ጋሻ ኮይነ መፅየ ኣለኹ። ምኽንያቱ ክብርቲ ሓፍተይ ሑርያ ብጣዕሚ እንዳመስገንኩዋ፣ ንፍዕቲ ዝኾነት ሓፍትና፣ ከምዚ ኩሉ ግዜ ተፈላለየ ምግቢ ተቕርበልኩም ማለት እዩ ኣብቲ ፕሮግራም ናሃታ። ንብዙሕ ዓመታት ብጣዕሚ ዕውትቲ ዝኾነት፣ ንፍዕቲ ዝኾነት፣ ብጣዕሚ ክመስግና ዝደሊ። እስከ ሓደ ሓደ ነገር ምግቢ ስርሐልና ኢላ ሓቲታትኒ እሞ፣ ኣነ ከዓ ዋእ እንታይ ኣለዎ፣ እንታይ ሽግር ኣለዎ፣ ሓደ ሓደ ዝኽእሎ ወይ ድማ ዝኽእሎ ዝፈትዎ፣ ቅልል ዝበለ ኣሰራርሓ ናይ ምግቢ ጉዳይ ኣብ ህይወትና ደቂ ኣንስትዮ ከም ትፈልጥዎ ጠብዓን ኩሉ ግዜ ኣገዳሲ እዩ እሞ ብዛዕባኡ ሓደ ሓደ ታሪኽ እንዳዕለልኩ ሎማዓንቲ ሒዘልኩም ቀሪበ ዘለኹ። እንሻኣላህ ተዓላ ብሮኮሊ ሹርባ ማለት እዩ፣ ሶፓ ብሮኮሊ፣ ናይ ብሮኮሊ ከርእየኩም እየ ኩሉ። እቲ ቀዳማይ ነገር እቲኣ ንሾርባ ትኸውን ኣዳልያ ኣለኹ። እዚኣ ሽጉርቲ ብሮኮሊ ሶፓ እያ ክትከውን። ኣላ ሽጉርቲ ከም ትቕለዋ ኣላ። ሽጉርቲ ኢና ጌርናላ ንቐረብ። እንታይ ኣብ ተድልያ ንሾርባ ሕጂ ብሮኮሊ ኢና ክነእትዋ። ምስኡ ብሓደ ክቕሎ እዩ። ብሮኮሊ እቲ እዚኣ ሕጂ ሽጉርትን ብሮኮሊን ጌርና ከይትርስዕዋ። ኣነ ብናተይ መንገዲ እየ ዝገብር ዘለኹ። ኣይለመድኩን እዚ ወፂኻ ከምዚ ናይ በዓል ሕርያ ምግባር ማለት እዩ። ኦኬ፣ ስለዚ ትርእይዋ ኣለኹም ሕጂ ጽቡቕ ጽቡቕ ትረኣይ ኣላ። ተማም። ንዕኡ ከዓ እንታይ ከድልየና እዩ? ጻዕዳ ሽጉርቲ። ካብ ጻዕዳ ሽጉርቲ ንክልቲኡ ክገብር እየ። ነቲኣ ሾርባ ሓንቲ ማንካ ከም ቃሕታኹም። ሽጉርቲ ኣነ ብጣዕሚ እየ ዝፈቱ ሽጉርቲ ጻዕዳ ዋላ ሽጉርቲ ቀይሕ። ንቐደምታ ሾርባ ክንገብራ ኢና። እንደገና ከዓ ሰለስተ ቀመም ኣሎ። እዚ ሓደ ማጂ እዩ። እዚ ከዓ እዚ ቀመም ዝበሃል እዩ። ኣልክሪዳ ይበሃል ኣብ ስዊድን ወይ ድማ ሌኒስክሪዳ ይበሃል። ፍሉጥ እዩ። ብዛ ዓዲ ዘይብሉ ገዛ ከምዚ የለን ዳርጋ እንዳ ሓበሻ ወይ ድማ እንዳ ወጻእተኛ። እዚኣ ከዓ በርበረ ጸሊም ማለት እያ። ሕጂ ካብዚኣ ሓንቲ ማንካ ክገብር እየ ናብቲኣ ሾርባ። ካብቲ በርበረ ጸሊም ከዓ ንእሽተይ ጨው ከዓ ኣሎ። በዚ ኣይረኣየኩምን ዘሎ። እቲ እዚ ጨው ስለ ዘለዎ፣ ኩሉ ስለ ዘለዎ ብዙሕ ጨው ኣይተብዝሕን ኢኻ፣ ውሕድ ኢኻ ትገብር ማለት እዩ። ደሓር እዚኣ ኣብ ክልተ ክመቕላ እየ፣ ከይበዝሕ እምበር ወላ ሓደ እውን ሓደ ደሓን ሓደ ክገብሮ እየ። ሓንቲ ማጂ ኣይትበዝሓን እያ። ነቲኣ ከዓ ሓንቲ ብዝላትና ማጂ ከዓ ናይ ስጋ ማጂ ኣሎ፣ ናይ ደርሆ ማጂ ኣሎ፣ ከም ቃሕታኹም ማለት እዩ። ኮሚደረ ድላይኩም ክትገብሩ ትኽእሉ ኢኹም። ኮሚደረ ዋላ ግን እቲ ቀንዲ እቲ ብሮኮሊ ኢና ቀደም ተዕሽም ክኸውን ዘለዎ። እስኪ ቀሪበ ብዚ ከርእየኩም። እዚ ይመስል ኣሎ። ደሓር እዚ ክጠሓን እዩ ጠብዓን። ሕጂ ንቐደም ይቕለዋ ኣሎ። ካብኡ ከዓ ንዕኡ ከዓ እንደገና ካብዚ በቕዶንስ ክእትወሉ እየ ቁርብትለይ። ክልቲኡ እየ ዘጋጀየ ማለት እዩ። ካብዚ ክዝበራ ከዓ ኮሪያንደር ማለት እዩ። ዝበዝሕ ግን ነቲ ሓደ እዩ ሓሲበዮ ዘለኹ። ከምዚ ኢሉ ክቆላ እዩ ቁርብትለይ ክዓጽዎ እየ። ሶ እዚ ከዓ ኣዘጋጅየልኩም ኣለኹ ቡና ክቐልወልኩም እየ። ንቐደም እዚ ክንውድእ እሞ ሕጂ ናብዚኣ ክንመጽእ። እዚኣ ሾርባ ብሮኮሊ ሕጂ እዚኣ ተቖልያ ጽቡቕ እያ። ሕጂ እንታይ ክትኣትዋ መስለኩም ትርእይዋ። ከምዚ መሲላ ኣላ ረኣይዋ። ጨናኣ ከማን ጥዑም ኣሎ፣ ጽቡቕ ኣሎ። ሶ ሕጂ ነዚ እንታይ ንገብረሉ? ግረደ ዝበሃል ኣሎ። እቲ ጻባ ዝረግአ ጻባ ከምዚ እንታይ እዩ ዝበሃል? ርግኦ ድዩ ሕቋን ድዩ ዋላ እንታይ እዩ ዝበሃል ትግርኛ? ትገብረሉ ትኽእል ኢኻ፣ ግን ጻባ ከማን ትገብረሉ ትኽእል ኢኻ። ከም ትዕቅኑ ማለት እዩ። ከምቲ ምቕጣን ትደልዮ። ኢዚ ኢዚ ስራሕ እዩ እዚ። ድኻም ዘይብሉ ብዙሕ ግን ክጥዕም መዓት እዩ። ከምዚ ኮይና ሕጂ ረኣይዋ። ከምዚ ምስ ኮነት እንታይ ከም ጸላ መስለኩም? ኣብኡ እንከላ ሕጂ ሓንሳብ ድምፂ ከብለኩም እዩ፣ ንረኣይዋ። ጥሒነ ወዲአያ። ቁሩብ ትልቅ ክጅምር ከላ ርእየኩም ከምዚ ኮይና ማለት እያ። እዛ ሕጂ ሾርባ እዚኣ ብሮኮሊ ሾርባ ትበሃል ማለት እዩ። ከምዚ ኮይና ተወዲኣ። ሕጂ ቁሩብ ትለይ ክትወቕዓ እያ። ሓዊ ክነውቅዓ ኢና ቁሩብ ትለይ። ቁሩብ ትለይ ዘይቲ ዘይቱን ከማን ክትገብረሉ ትኽእል ኢኻ። ተደሊ ከዓ በቲ መጀመርታ ዘይቲ ዝነበረ ሕጂ እዚኣ ክትወቕዓ ገድፋ። ዘይቲ ትለይ ሕጂ ከዓ ክንቆሪ ኢና። So፣ ሾርባ ከመይ ትኸውን ኣላ ረኣይዋ። ጽቡቕ ጠቕጠቕ ኢሉ ረኣይዋ። So፣ ኣዕፅዋ ንኸድና እዚኣ። ወዲኣ። ካብኡ ላዕሊ ክነቕጥና ዝደለየ ሰብ ጸባ ይውስኸላ ወይ ድማ ማይ ቁሩብ ትለይ። ከምቲ ምሕፋሱ ትደልይዎ ንስኻትኩም ግብርዎ ማለት እዩ። ሕፍስ ዝበለ ሰብ ዝፈትዎ ኣሎ ወይ ከዓ ንኢ ቀጠን ዝበለ ከዓ ቁሩብ ማይ ገይረላ ሕጂ ወተና። ሪኢኹማ መጠና ከምዚ ትኸውን ማለት እዩ። እዚኣ መከሽከሽ እዚኣ ከዓ ሪኢኹማ ዶ? ቻይና ዝፈጠርዋ መከሽከሽ እያ። ታሕቲ ክፈት ዘለዋ። እምበር ናይ ቀደም ናይ ኣዴታትና መከሽከሽ ካልእ ኣሎ ከርእየኩም። ሸርባ ክትሕማቕ ጥርሓልኩም እየ። ስለዚ፣ طبعا ብዛዕባ ብዙሕ ነገር ክዛረብ እንድየ ሓሲበ ነይረ። ሕጂ ቢዚ ኮይነ እየ መስለኒ፣ ግን እቲ ርሕቕ እንዳገበርኩ ከዕለኩም እየ። ሓንቲ ጓል ኣንስተይቲ ናይ ግድን ኣብ ሓደ ሕብረተሰብ ክትነብር እንከላ ካብ ጋና ካብ ብቆልዓ ጀሚራ፣ ናይ ገዛ ስራሕ፣ መግቢ ድዩ ወላ ምፅራይ ገዛ ድዩ ወላ ገለ ብጣዕሚ ኣሳእሲ እዩ ኣብ ዝኾነ ቦታ ማለት እዩ። ግን ኣብ በዓል ስዊድን ንኣብነት ሕጂ ኣብ ቤት ትምህርቲ መግቢ ኣሰራርሓ የምህርዎም። ወዳቶም ወላ ጓላቶም ኩላቶም ብሓደ ማለት እዮም ይመሃሩ። ስለዚ ብዙሓት ደቂ ተባዕትዮ ኣነ ሕጂ ወደይ ናይ መግቢ ኣሰራርሓ ካብቲአን ኣዋልድ ንላዕሊ ንሱ ኢንትረስት ነይርዎ፣ ድልየት ነይርዎ ማለት እዩ። ይሓተኒ፣ ብጣዕሚ ፀብሒ ከይተረፈ ሰሪሑ። ሓደ እዋን ምስ እዚኦም መናእሰይ ሓደሽቲ ዝመፁ ይሰርሕ ነይሩ። ኣብ ካምፕ፣ ከምዚ ካምፕ ዘይኮነስ ዳርጋ ከም ካምፕ ዓይነት ማለት እዩ። ምስኣቶም ኣብኡ ኮይኑ ይሰርሓሎም ነይሩ፣ መግቢ ይሰርሓሎም፣ ስእሊ ይሰደለይ፣ ይነግረኒ እንታይ እዩ ዘድሊ፣ በርበረ ሒዙ ይኸይድ። ይፈትዉ እዮም ኩላቶም በርበረ፣ እንጀራ፣ እዚ ናይ ሓበሻ መግቢ ኩሉ ይፈትውዎ እዮም። ዕሩኽቶም ከይተረፈ ኩሉ ግዜ ይመፁ ነይሮም፣ መግቢ ናይ ሓበሻ ክበልዑ ማለት እዮም። ብሕልፊ ደርሆ ከዓ ንምንቋቑሖ ብጣዕሚ እዮም ዝፈትውዋ። ስለዚ ዳርጋ ምስ ብዙሕ ሰብሲ ናይ ዝተፈላለየ ባህሊ፣ ዝተፈላለየ መግቢ፣ ዝተፈላለየ ኣሰራርሓ፣ እንዳለመዱ እንዳረኣዩ እዮም ዓብዮም ኩላቶም ማለት እዮም። እዚ ናህና ናይ ሓበሻ መግቢ ከዓ ብዙሕ ሰብ ይፈትዎ እዩ። ወላ መሪር እንዳኾነ በርበረ እንዳሃለዎ ዝፈትዎ ብዙሕ ብሕልፊ መናእሰይ ብጣዕሚ እዮም ዝፈትዎ። ስለዚ ንሕና ደቅና ዳርጋ ናይ ፋሚሊና፣ እንጀራ ፀብሒ ዘይበልዕ ከምዚ ናይ ሓበሻ እንድዩ ገለ ዝብል ዳርጋ የለን። ኩላቶም ይፈትዮም። ብሕልፊ መሪር፣ ገሊኦም ቆልዑት ብጣዕሚ ይገርመኒ ነይሩ። መናእሽተይ ከሎ ብዙሕ በርበረ ይበልዑ ማለት እዮም። ሕጂ ከምቲ እቲ ገዝኦም ከዓ ዘርእዎም ሰቦኦም ምስ ኣዲኦም እንዲ ዝኸውን ንሕና ገዛና ካብ፣ ያዕኒ፣ መጠነኛ እዩ። ብዙሕ ኣፀቢቑ መሪር ኣይንፈትውን። ኣፀቢቑ ሕጂ ኣነ ናይ ግድን ኣብ መዓልቲ ኣብ ስራሕ፣ ናሃቶም ምግቢ በሊዐ ክመፅእ እንከለኹ ናይ ግድን ኣብ ገዛሲ ገለ ምርር ዝበለ ነገርስ ክበልዕ ኣለኒ። ኣብ መዓልቲ ሓንቲ ግዜ ምራር ክህሉ ኣለዋ። እዚኣ ትመስል ቡናና ከዓ ቅድሚ እንታይ ሽሙ ቡና ከዓ ጠብዓን ኣቆላለዋ ዓብዪ ግደ እዩ ዝፃወት። ከም ትፈልጥዎ፣ ዋና ምቕላው እዩ። ድሓር ከ ኣወቃቕጣ ከማን ይብላና ነይረን። ኣጸቢቑ ክጠሓን የብሉን ኣብቲ ምጥሓን ማለት እዩ። እቲ ምውቃጥ ክውቀጥ እንከሎ ኣጸቢቑ እንድሕር ተጣሒኑ ጽቡቕ ኣይከውንን። መጠነኛ ማለት እዩ። ኣጸቢቑ ከዓ ክቁሎ የብሉን ከይሓርር። ኣብ ኩሉ እትየኩም ምሽ ተስፋ ይገብር መቸም፣ ደስ ክብለኩም። ስለዚ ኣነ እዚ ኩሉ ዓመት ኣብዚ ስዊድን ተቐሚጠ ግን ጭው ዝበልኩ ሓበሻ እየ። ከምዚ ብዙሕ ሰብ ማለት እዩ። ናይ ዓድኻ ናይ ኣቦኻ ኣይትርስዕን ኢኻ። ናይ ኣቦ ንመናሃቦ ኢሎሞ። ስለዚ ኣነ ሕጂ ብንእሽተይ ከለኹ ቡና ምፍላሕ ኣይፈትውን እየ ነይረ፣ ብጣዕሚ እየ ዝፀልኣ ነይረ። ድሓር ግን እንዳፈተኽዋ እንዳፈተኽዋ መፅየ። ሰባራ ጥራ ከይከውን ይብላና ነይረን። ሰባራ ጥራ እንታይ ማለት እዩ? እቲ ቡንሲ ኩሉ ሓደ ዓይነት ኣቆላልዋ ክኸውን ኣለዎ። እቲ ሓደ ዝሓረረ፣ እቲ ሓደ፣ እንታይ ሽሙ ከይከውን። ድሓር ኣነ ዝዝከረኒ፣ እቲ ዓይደሩስ ዝገብርኦ ዝነበራ ቆልዑት ከለና እንዳተፃወትና ገለ ኣብ ቤተሰብ ኣብ ዝኸድካዮ ገዛ እቲ ናይ ሽቶ፣ ናይ ቡና፣ ናይ ዓይደሩስ፣ ናይ ዕጣን ማለት እዩ። ብጣዕሚ እዩ ዚክራያት ዘለካ። ኩሉ ግዜ ብዝጨነኻዮ ሲ ብዙሕ ነገር ናይ ብቆልዓኻ ይመፀካ፣ ስብሓንላህ። እና ዓብዪ ግደ እዩ ዘለዎ። እዚ ከምዚ ብሓደ ኮንካ ንኣብነት መግቢ ሲ፣ ኩላትና መቸም ረብል ዓለሚን ክኸልቀና ከሎ ነቲ ኣካልና ዝተፈላለየ መግቢ ገይሩሉ ማለት እዩ። ንኸብድና፣ ንዓይንና፣ ንሓንጎልና፣ ነቲ መንፈስና፣ እቲ ኢማን፣ ኩሉ ረብል ዓለሚን ኩሉ ዘድልዮ እዩ ወዲ ሰብ ፈጢሩሉ ማለት እዩ። ሕጂ ጠብዓን ኣነ ብዛዕባ መግቢ ኣብ እስልምና ከመይ ከም ዝሪኦ፣ ኣስፊሐ ካልእ ግዜ ክዛረበሉ እንዴ። እዚኣ፣ ነዚኣ እዛ ናይ ሕርያ ስርሕለይ ዝበለትኒ ሲ ንዕኡ ኢንስፒሬሽን ገይሩለይ። ከምዚ ይመስል ኣለኹ ኣነ ምሳኻትኩም ከላይ ጨመሙ። እዚ ከዓኒ ጨኒኩም ክኸውን ተስፋ ይገብር። እዚ ከምዚ ጌርና ወዲእና ማለት እዩ። ስለዚ ከምዚ መሲላ ኣላ ክቡራት ኣሕዋትን ኣሓትን። እታ ሾርባ ቀዳማይ ነገር ከምዚ ኮይና ኣላ። ሾርባና ከምዚ ኮይና ኣላ። ወዲእና ማለት እዩ ሾርባና። ዝኾነ መልክዕ ባዕልኩም ክትገብሩላ ትኽእሉ ኢኹም። ቡን ከዓ ተጣሒና ከምዚ ኮይና ምስ ጅንጅብል ማለት እዩ። መሽረፈት ገይረ ከምዚ ፈእትዋ እየ ማለት እዩ። ድሕሪኡ ምስ ሰኽተትኳ ኣብዚ ከቋርፃ እየ እዚኣ ቪድዮ ከይትነውሓኩም። እታ ናይ ብሕቕ ክንገብራ ከለና ከዓኒ እታ ካልኣይቲ ክፋል ክትከውን እዚኣ ቀዳመይቲ ክፋል ክንውዲእና ድሕሪኡ ክንዕለኩም ኢና። ከምዚ ይመስል እዚ ክፈልሕ እዩ ቡና። ዓይደሩስና ከዓኒ ነጭመወኩም ከይበዝሐ ከምዚ ይመስል። ስለዚ ድሕሪ ቁሩብ ክምለሰኩም እየ እንደገና። ቀዳመይቲ ክፋል፣ ካልኣይቲ ክፋል ከሕፅሮ ካብኡ ንላዕሊ ኣይከኣልኩን። ስለዚ፣ እስካብ ሕጂ ደስ ኢልኩም ክኸውን ተስፋ ይገብር። ትፈደሉ ብኹር። ካልኣይ ክምለሰኩም እየ ማለት እዩ። እንሻላ ተዓላ፣ እቲ ሾርባ ደስ ኢልኩም ክኸውን ይብል ተስፋ ይገብር። ክጥዕመልኩም ራይዎ። ከምዚ ምሕፋሱ ኮይኑ ዘሎ። ብስሚላህ። ይብሉ ስዊድን። ባጎት ይብሉ። ጥዑም ኮይኑ። ስለዚ፣ እዚኣ ብሮኮሊ ሶፓ ማለት እያ፣ ሾርባ ኮይና ወዲእና ኣለና። ስለዚ ክምለሰኩም እየ መበል ካልኣይ። ሰላም ዓለይኩም ወራሕመቱላሂ ወበረካቱ። ድሓረይ፣ ከርእየኩም ኢለ ነይረ። ኣነ ቆልዓይ ከለኹ፣ ብጣዕሚ በለስ ይፈቱ ነይረ። ብስሚላ። ብየማን እየ ዝሰቲ ዘለኹ። ስለዚ ብዙሕ ኣዕሊለኩም ተስፋ ይገብር። ናተይ ክሽነ ከዓ ደስ ኢልኩም ክኸውን፣ ንሕርያ ከዓኒ ደስ ኢልኩም ክኸውን ተስፋ ይገብር። ንዓኺ ንተኸታተልትኽን ብጣዕሚ እየ ዘመስግነኪ። ምግቢ ስርሕለይ ኢልኪ ስለ ዝዓደምክኒ። ስለዚ ምግቢ ጠብዓን ሓደ ሓብቲ ኣገዳሲ ኣብ ህይወትና ስለ ዝኾነ፣ እንታይ እዩ ደስ ዝብለካ ምግቢ ማለት ክትሰርሕ ከለኻ፣ ሎሚ እኳ ሰብ በበይኑ እንዳበልዐ እምበር፣ መኣዲ ክበሃል ከሎ ብጣዕሚ ዘኸበረ እዩ። ረቢ ዘኽበሮ፣ ሰብ ዘኽበሮ፣ ርዝቂ ናይ ረቢ ዓለሚን ዝሃበና ንዕማ ኩሉ ግዜ እንዳመስገና ንረቢ ስብሓን ወተዓላ፣ ክንምገብ እንከለና፣ ምኽንያቱ ንሕና ክንምገብ እንከለና ካልእ ሰብ ዝስእኖ ነቲ ንሕና ንበልዖ፣ ነቲ ንሕና ንጥቀመሉ ክንደይ ሰብ ዝሰኣኖ ስለ ዘሎ ኩሉ ግዜ እንዳዘከርና ማለት እዩ፣ እንዳመስገና፣ ንረቢ ኩሉ ግዜ ክንርስዕ የብልናን ማለት እዩ። ስለዚ እቲ ናይ ምስጋና ምልክት ሓደ ከዓኒ ኣብ ዝኾነ ሸነኻት ንጥቀም ኣብ ምግቢ ማለት እዩ፣ ሙበዝሪን ክንከውን የብልናን ማለት ሲ፣ ክንደይ ሰብ ኣብ ዓለም ጠምዩ ዝውዕል ዝሓድር ስለ ዘሎስ ንሕና እቲ ኣጠቓቕማ ናይቲ ኣብ ገዛ ንጥቀሞ ምግቢ ማለት እዩ። ስቕ ኢልካ ሎማዓንቲ ትማሊ በሊዐዮ ሎማዓንቲ ይበልዕን ኢልካ ምድርባይ ኣሎ፣ ገለ ኣሎ። ብዙሕ ሰብ ኣብ ምድርባይ፣ ኣነ ሰብ ክድርቢ እንከሎ ንዕማ ብጣዕሚ እዩ ዘፍርሐካ። ምክንያቱ ሎሚ እዚ ርዝቂ እዚ ወይ ድማ እዚ ንዕማ እዚ ዘለካ ወይ ድማ እዚ ረቢ ዝሃበካ ጸጋ ማለት እዩ፣ ናይ ዝተፈላለየ ዓይነት ምግቢ ምብላዕ ሓደ መዓልቲ ክሰኣን ይኽእል እዩ። ብዙሓት ሃገራት ከምኡ ሃፋትም ዝነበራ ሃገራት ምግቢ በቃ ኣብ ዝኾነ ጽርግያ እዩ ዝድርበ ነይሩ። ሕጂ ግን ነቲ ዝድርብይዎ ዝነበሩ ከማን ይስእንዎ ኣለዉ። ስለዚ ንሕና ኩሉ ግዜ ብጥንቃቄ ክንገብር ኣለና። ተዕቅና ንሰርሕ ማለት ኣኪድ ሕርያ ብዙሕ ኣምሂራትኩም እያ፣ ግን ንሕተተሉ ኢና እየ ክብል ደልየ። እቲ ንዕማ ንኣብነት ንሕና ኣብቲ ዲንና እንታይ የብለና መስለኩም? "ለቱስኣሉና የውመኢዝን ዓን ነዒም" ኢሉ ረብል ዓለሚን። ናይቲ ትበልዕዎ ዝነበርኩም፣ ናይቲ ንዕማ ዝነበርኩሞ፣ እቲ ኩሉ ነገር ናይ ምግቢ ንዕማ፣ ናይ ድቃስ ንዕማ፣ ናይ ኩሉስ ንዕኡ ከይተረፈ ክትሕተትሉ ኢኹም። ንምንታይ ኣመስጊንኩም ዶ ኣላ ኣይመስገንኩምን? ረቢሲ ንሕናስ እዚኣ ምግቢ ረኺብናያሲ ኩሉ ግዜስ ክንበልዕ ከለና ብስሚላህ ኢልና፣ ክንውድእ ከለና ኣልሓምዱሊላህ ኢልና ኣመስጊና፣ እንታ ረቢ እዚ ኩሉ ንዕማ ዝሃብካና፣ ርዝቂ ዝሃብካና፣ ጥዕና ዝሃብካና፣ ማይ ዝሃብካና፣ ክንደይ ማይ ዝሰኣነ ኣሎ፣ ክንደይ ኣብ ካልእ ዓዲ ማይ ዝረስሐ ማይ፣ ሕማቕ ተበላሸወ ማይ ይሰቲ፣ ንሕና ጽሩይ ክንሰቲ እንከለና ነማርጽ፣ ከማነይ ብዙሕ ነማርጽ፣ ኣብ ምግብታት ነማርጽ። ስለዚ ንደቅና ከማነይ ብዙሕ ግዜ ነሕንቅቖም ኢና ካብ መጠን ንላዕሊ። ንዓኣቶም ኮላይ ካብ መጀመርታ ብንእሽቶኦም ከለዉ ክነምህሮም ኣለና። ኩሉ ግዜ ኣይኮነን ዝርከብ እቲ ምግቢ። ሕጂ ሎማዓንቲ ይበልዑን እሞ ደቀይ ጽባሕ ካልእ ነገር ክገብረሎም ኣይንበል። ሓደ ሓደ ግዜ ናይ ግድን ትማሊ ዝበላዕካዮ ሎሚ ክትበልዖ ትኽእል ኢኻ ማለት እዩ። ኣይጠፍኣኩምን፣ ንምዝኻር ዝኣክል ጥራይ እዩ። ብጣዕሚ እየ ዘመስግነኩም ኩልኻትኩም። ደስ እንዳበለኒ እየ ገይረዮ። ከም ዝበልኩኹም ምግቢ ምስራሕ ፓሽን እዩ ንባዕሉ፣ ፋንታሲ እዩ፣ ደስ እዩ ዝብለካ። ኣብ ክሽነ ኣቲኻ ተሕልፎ ግዜ ከማን ብጣዕሚ እዩ ደስ ዝብለካ። ግዴታ ንሕና ከዓ ደቂ ኣንስትዮ ግዴታ ስለ ዝኾንና፣ ክበዝሕ ከሎ ኣባኻ ሓላፍነት ጥራይ ክኸውን ከሎ ግን ክጎድኣካ ስለ ዝኽእል ንተሓጋገዝ፣ ንተሓባበር፣ ንመሳገን። መግቢ ሰሪሓ ክትሪኣ ከለኻ እወ ክጥዕም፣ ይስለም ኢዲክ፣ ኢደ ባረኽ፣ ጽቡቕ መግቢ ጌርኪ፣ ጽቡቕ ሕምባሻ ጌርኪ፣ ክጥዕም ቡንኪ ክትብላ ከለኻ ጓል ኣንስተይቲ ደስ ይብላ። ንስኻ ከኣ ከምኡ ክገብረልኪ ከሎ ከኣ ደስ ይብለኪ። ኣነ በዓል ቤተይ ብጣዕሚ እዩ ዘመስግነኒ። እንታይ እዋንኪ ኢኺ ጥዑም መግቢ ትሰርሒ ይብለኒ ማለት እዩ። ብጣዕሚ እዩ ዝገርሞ። ስለዚ ናሃቱ እንታይ ዓይነት መግቢ ከኣ ይፈቱ ከኣ፣ እንታይ እዩ ዝፈቱ ከኣ ክትፈልጥ ክትጽዕር ኣለካ። ምኽንያቱ እቲ ዝፈትዎ መግቢ እንድሕር ተቐበሎ ኮንካ እሱ ኩሉ ግዜ ይሕጎስ። ምኽንያቱ እሳ ንዓይ ትሓስበለይ ኣላ ይብል፣ ትፈትወኒ እያ ይብል፣ ብዙሕ ነገር ማለት እዩ። ስለዚስ የቀራርበካ የፋትወካ እዩ። መዓስ ክመጽእ ኢላ ትጽበዮ እሳ ክበልዕ፣ ክትበልዕ ምስኡ ኮይና ማለት እያ። ትኳላለሱ፣ ሱና፣ ሓና ኣብ እስልምና ሰብኣይን ሰበይትን ክኳላለሱ ከለዉ ክንደይ ኣጅሪ ኣለዎ ማለት እዩ። ስለዚ ከምዚ እንዳበልኩ ምሳይ ዘምሰኹሞ እዚ ናይ ክልተ ክፋል ኮይኑ 10 ደቂቃ ኢና ንገብር ኢላትኒ። ኣነ ግን 10 ደቂቃ ክገብሮ ኣይከኣልኩን። እንድዒ ሕሩያ ቆራሪጻ ባዕላ እንድሕር ሕጺራቶ ኣይፈልጥን። ተኽኢልኪ ማለት እዩ። እንተዘየለ ግን ኣብዚ ጠጠው ከብል እየ። የቐንየለይ። ጀዛኩሙላህ ኸይር፣ ባረከላሁ ፊኩም። ኣሰላሙ ዓለይኩም ወረሕመቱላሂ ወበረካቱ።